ኣንታ ተተ ወደይ፣ ኣይደሓንካን ዲኻ ደኣ ከም ሕምምቲ ደርሆ ጎርቢብካ? ኤህ፣ ኣይጠዓሞን ዘሎ ዓምና። ሓሚሙ እኮ እዩ። ምሽክናይ። ወይ ሓወይ፣ ከመይ ደኣ ገይርካ? ካብ ኩሉ ንስኻ ኣይትሕመም ተቲኖ። ያ ጀማዓት ልኪር፣ ቴተ ካብ ጆ ሓሊፉ እንታይ ከይሓምም? ያ ዘመድ ከብዱ ኣለኻ? እሞ ሃየ ቅልጥፍ ኢልካ ፉል መሰላሕ ብጠስሚ ግበረሉ። ኣነ ተተ ወደይ ስቕ እንድሕር ተይሉ ኩሉ ምንቅስቃስ ዓለም ደው ዝበለ ኮይኑ ይስምዓኒ። ሓድር። ጠስምኹም ኣይደሊ፣ ጸባኹም ኣይደሊ። ኖ፣ ኖ፣ ተተ ሓወይ፣ ከምኡ እሞ ኣይትበል። መግቢ ናይ ግድን ክትበልዕ ኣለካ። መግቢ እኮ እቲ ዝበለጸ ፈውሲ እዩ። ዋይ፣ ኣውሪዱሉ ተተ። መግቢ ተብዝሐ ኣይትብላዕ ከይትሓምም ትብልዎ። እንተ ኣበየ ኸኣ ብላዕ ክትሓዊ ትብልዎ። ዋይ፣ ዘይከውን። ተተ ሓወይ፣ እንታይ ኢኻ ኮንካ እሞ ንገረና፣ እንታይ እዩ ጸገምካ? ሓደ ሓኪም እንዲ ስቑሮ ዝበሃል መድሃኒት ሂብንሲ። ሰቑሮ? እወ፣ ስቑረታ። ዝኸሰ ኢሉ። ሕጂ ዝኾነ ጸባን ውጽኢት ጸባን ዘለዎ መግቢ ከይትበልዕ ኢሉ። እሞ ገዓት ዘይበልዕ እንተኾይነ፣ ጸባ ዘይሰቲ እንተኾይነ፣ ክሳዕ እተን መድሃኒት ዝውዳእ ምግቢ ምብላዕ ይትረፈኒ። እሞ ስቑሮ ዝበሃል መድሃኒት ከኣ መጺእና እዩ። ብእዝኒ ድዩ ዝውሰድ? ሓወቦይ፣ ሲፕሮ ዝብል ኣፍ እዩ ስቑሮ ዝብለካ ዘሎ። እዚ ድማ ናይ ረኽሲ መድሃኒት ኮይኑ፣ ብኣፍ ጥራይ ዘይኮነ፣ ብዓይንን ብእዝንን ከም ድሮፕ ዝወሃብ እዩ። ንኸምዚ ዝበለ መድሃኒት ድማ ጸባን ውጽኢት ጸባን ክንወስደሉ ይግብኣናን እዩ። ካልእ ዓይነት መግቢ ግን ናይ ግድን ክንበልዕ ኣለና። ዋይ ወደይ፣ እሞ ብዘይ ጸባን ውጽኢት ጸባን ደኣ እሞ ንሞት ተፈሪዱ በልዮ። ሓቃ ኣላ ሚካል፣ ካልእ ዓይነት መግቢ ብግቡእ ክትወስድ ኣለካ። መድሃኒት ብዘይ መግቢ ስሚ። ያ ለማልም፣ ስምስ ንቴተ እንታይ ከይገብሮ? ኣ? ኣነ ገሪሙኒ ዘሎ፣ ቴተ መሽኪናይ ዋላሂ ረኺሱ። ኣ? ኣብዛ ዓለም መቸም ጥዑይ ሰብ ዝበሃል የለን። ዋይ፣ እ? ስሚ ደኣ እንተተ እንታይ ክገብሮ? ኣይትስምን ዲኻ ኣብኡ ዝሃድም? እዚ እኳ ደንጉዩ። ተተ ዘይረኸሰስ መን ረክስ? ዝሓደረ ይብል፣ ዝቐነየ ይብል፣ ስኢልካ ምውታፍ ጥራይ። ሕጅስ እንቋዕ ደኣ ረኸሰ። ገለ ተተማሃረ ይፍለጥን እዩ ዝጉንፍ። ያ ጀማዓት ልኪር፣ መላኪን ጠቒምና። ኣብዚ እንዳ ዝማም እኮ ዝሓድር መግቢ የብልናን። ዝጓሓፍ ያዕኒ። ዋ፣ ለለ ደኣ ደሓን ዲኺ ተጓልጡሉ ዘለኺ? ዝሓየኾ ናብ ከብድኺ ድዩ ዝኣቱ? ወይ ሓቃ ኣላ ማክዳ። እ? ኣበይ ቀሺ ዝበልዕዎ ሕሙቶሲ ነደኤታ ኣጉስዕዎ እንደ ጌርክያ። ዋ። ይርገስ፣ እንታይ እስከ ገዲስኪ እስኺ? ሓሊልካ እንዳለይ ተቲኖ። ሓኪም ዝኣዘዘልካ መድሃኒት ብግቡእ ክትወስዶ ጽቡቕ እዩ። እ? ሃየ ተተ ወደይ፣ ሕጂ ዕርፍ፣ ጽባሕ ምጻእ ኢኻ፣ ሕራይ ዶ? ዕርፍ ግን። እ? ክዓርፍ? እንታይ ገይረ ክዓምነ? ወይ ኣንታ ዕርፍ። ኣሃ። ዋይ። ሕጂ ንስኻትኩም ከኣ ስራሕኩም ስርሑ፣ ሕራይ ዶ? ኣስመረተይ ቁሩብ ተጸሊእዋ ስለ ዘሎ፣ ከም ተተረኺሻ ከይትህሉ፣ ኣነ ደሃያ ክገብር እየ። እውይ፣ ወላ ኣስመረት ድያ ዝቐነየ መግቢ ትበልዕ? ኦ፣ እንታይ ኢላ ከተቐንዮ? ሓጎኝ፣ ንኹሉ ነገር ኣቐዲምካ ኢኻ እትዳሎ። እወ፣ ኣቐዲምካ ምጥንቃቕ ጥበብ እዩ። ጥበብ እንታይ ማለት እዩ? ዝወደይ፣ ትማሊ ታሪኽ እያ፣ ሎሚ ድማ ዕድል እያ፣ ጽባሕ ግን ምስጢር እያ። ስለዚ ብትማሊ ተማሂርካ፣ በቲ ሎሚ ተዋሂቡካ ዘሎ ዕድል ተጠቒምካ ንጽባሕ ድሉው ምዃን ጥበብ እዩ ዝወደይ፣ ጥበብ እዩ። ጽባሕ እንታይ ከም ትወልድ ኣይንፈልጥን ኢና እሞ፣ ንኹሉ ድልዋት ንኹን። ሓንጣል ደኣ ኣበይ ኣቢሉ? ደሓን ዲኻ ደኣ መብሬ? ቅድሚ ሰላምታስ ሓንጣል ትቐድም? ዘሰንብድ ሰሚዐ። ሰላም ደኣ ከመይ ገይረ ክዝክሮ ኢልክናኒ? ኢሂ፣ እንታይ ሰሚዕካ? ሓቦይ እንተኾይኑ ድዩ? ኢሂ መብሬ። ሓንጣልሲ ደሓን እዩ። ከመይ ዝበለ ቆልዓ ወዲ ሓወይ ሕጂ ዓሪፉ ኢሎምሲ ኣብዛ እዝነይ ኣርዲኦምኒ። ሓንጣል መሰነይታ ትኾነኒ ኢለ የላጊሰ። እዋይ ሰብ ቀለለ፣ እዋይ ሰብ ቀለለ፣ እዋይ ሰብ ቀለለ። ኣንታ እቲ ወዲ ሓውኻስ ውላድካ ማለት ደይኮነን? ዋይ ካነ ኣንቁር ኣቢሎምሲ ትኩስ ከብሉኻ። ንዓበል፣ ንዓበል ዑስማን ወደይ፣ ኣሰንዮ ነያኻ። እወ። ኣሰንዮ ዝወደይ ብሩኽ። ዋይ፣ ዋይ። ሄሎ ሚካል ጓለይ። ሓወቦይ ኣበይ ኣለኻ? ኣንቲ ኣነ ደኣ ነስመረት መድሃኒት ኣዚዞምላሲ፣ እዋ፣ ሕጂ ፈቐዶ ፋርማቻ ኮለል እብል ኣለኹ ስኢነ። ንመብሬ ግን ወዲ ሓዉ ተጎዲእዎ ስለ ዘሎ ሕጂ ብቕልጡፍ ደውለሉ። እንታይ? ዋይ ሓወይ፣ እንታይ ርካቡ በሃል ኣንቲ? ሕራይ እስከ በለ፣ ሕራይ ክኸዶ እየ፣ ሕራይ ክኸዶ እየ። ዋይ ሓወይ። ዋይ። ያኸ እቶም ዘርብኡስ እምበር ደሓን ጎል ኣለዎ። ኣብ እዝኑ ቶግ ኣቢሎም ስቶግ ከብልዎ። ርኢኽና ዶ ከመይ ኮይኑ ነይሩ? ነዚኣቶምሲ ሒዝካ ምስቶም ዝሞቱ ምስዓቦም እዩ። ሓቅኺ እወ፣ ዝህሉላት፣ ዝህሉላት እውን ዝህሉላት። ዋ፣ ናይ ኣነሲ ካብ ብመዓስ ደኣሉ እዚ መብራህቲ ሓወይ ደኣ መዓልኪ ከይለኒ ዝሓልፍ። ዋ፣ እቲ ራግጻ እግሩ ኸኣ እንተረኣኹስ ከም ገለ ምስ ኮነኒ እኮ እየ እግሩ እግሩ ስዒበ ዝኣትኹ። ዋይ፣ ገለ ገለ ሰባት እኳ ብጣዕሚ እዮም ቅጭ ዘምጹልካ። ሄሎ፣ እከለ ዲኻ? ሓፍትኻ ዓሪፋ ኣላ። ሄሎ፣ ክስቶ ዲኺ? ሓውኺ ተጎዲኡ ኣሎ እሞ ፋዱስ ቀብሪ። ብጣዕሚ እዩ ዝገርመኒ። ከምዚ ደርሆኻ እንቋቑሖ ክትወልድ ሞይታ ዝብሉኻ ዘለዉ ክመስሉሲ ኣፍ ልቦም ነፊሖም ኣለዉ። ይሰውረና፣ ይሰውረና፣ ይሰውረና። እዚ እኮ ሞት ዝፈጥሮ ጸቕጢ ሰኣን ምፍላጦም እዩ። ምሁራት ናይ ስነ ልቦና ክገልጹ እንከለዉ፣ ሞት ናይ ሓደ ካብ መጻምዲ፣ ሓዊ፣ ሓፍቲ፣ ኣቦ፣ ኣደ 100 ፐርሰንት ጸቕጢ ከም ዝፈጥር ሰኣን ምፍላጥ እኳ እዩ። እዚ ድማ ክንጥንቀቐሉ እዩ ዘለና። እቲ ቀደምሲ፣ ዋእ፣ ከተርድእ ከለኻስ ተዳሊኻ፣ ለባማትን ዓበይትን ጸዊዕካ፣ ሓፈሻዊ ስምዒታቶም መዚንካ ኢኻ ትነግሮም። ሎምን ከኣ እንድዒ ምጽእ ኢልካስ ትኩስ ኣብዛ እዝኒ። እዋእ፣ ኣንታ እዞም ጸዓዱሲ ነዛ ሞባይል መርድኢት ድዮም ዋላ መበሃሊት ሰሪሖማ? እንድዒ ጠፊኡና ኣሎ። ካብኡ ዝገደደኸ? ሰብ ኣብ ወጻኢ ሃገር ክመውት እንከሎ፣ ጌና ስድራ ቤቱ ከይተረድኡ ከለዉ እኮ እዮም ኣብ ፌስቡክ ፖስት ዝገብርዎ። እዛ ፌስቡክ ዲኺ? ፈሽቡክ ከምቲ ሽማ ፈሽፋሽ ሓሳዊት ሓቅኺ። በላ ጽባሕ በጽሕ ንበል ንሕና ኸኣ። ዋእ፣ ኣንተ ለማለም እንታይ ደኣ ኾንኪ ጽባሕ ትብሊ? ዋእ፣ ንጽባሕ ዝብላ እያ ጽባሕ ኣሎ ትብል መሃሉ። ዋእ፣ ሎማዓንቲ እምበሪ ስራሕና ውድእ ደኣ ኣቢልና ንብጻሕ። ዋእ፣ መብራህቱ እኮ እዩ። ሓቅኽን ማማ ደሃብ፣ ሎማዓንቲ ትሕሸና፣ ሎማዓንቲ ንተዓወት። ሕራይ ጽቡቕ፣ ሕራይ ንኺድ። ኣንታ ዑስማኒኖ፣ እዚ ወዲ ሓዉ ንመብሬስ ብመድሃኒት መይቱ ኢሎሞ? እ? ብመድሃኒት መይቱ? ወላሂ ስብሓንላህ ጀማዓት ኣልኬር ይገርመኩም እዩ። ኣዲኡ ናይ ስራሕ ሰዓት ኣኺልዋ ተብተብ እናበለት መድሃኒት ኣብ ርእሲ ጣውላ ገዲፋቶ ከይዳ። እውይ! ቁሒምወን ጥራይ ከይትብለኒ። ይገርመኪ ወዲ 7 ዓመት እዩ ኣኸ። 10 ከኒና በሊዑ ነቒጹ ጸኒሑ። እዋይ ወደይ፣ እንታይ ዝበልዎ ሸለልትነት እዩ ወደይ እዚ? ኣይውረድ እዩ ዝበሃል፣ እንታይ ደኣ ክበሃል? ኣነ ከ እንታይ ደኣ ገይረ? እቲ ከኒና ቀልጢፈ ክውድኦ ኢለ ሓፊሰ ክቑሕሞ ጀሚረ። ምስ መረረኒ ሽዑ ግን ከምቲ ሓኪም ዝበለኒ በብሓንቲ በልዐን ኣለኹ። ሕጅስ ሞይተ ምስ ነበርኩ ማለት ድዩ? ውይ፣ ንዓኻስ ወደይ ኩሉ ሓደ እዩ ነይሩ። መዓስ ምስ ተወለድካ ኢኻ እስከ ክትመውት? ኣነስ እንድዒ እምበር፣ ጃፓናውያን ሰኒዖም ዝደርበዩኻ ሮቦት ኮንካ ኢኻ ትስምዓኒ። ይኹን። እንታይ እቲ ክስክ? ዋዛ እሞ ጽንሓልካ ተቲኖ። ኣሽንኳይ ዶ ሓኪም ዝኣዘዘልካ እሞ ልዕሊ ዓቐን ምውሳድ፣ ዋላ ንክስቶ ጠቒማቶ እያ እሞ ንዓይ እውን ክትጠቕመኒ ትኽእል እያ ኢልካ ምውሳድ ንባዕሉ ሓደገኛን ቀታልን ምዃኑ ክትፈልጥ ኣለካ። ኣብ መድሃኒት ዝረአ ዘሎ ሸለልትነት እኮ ብጣዕሚ ኣሰካፊ እናኾነ እዩ ዝኸይድ ዘሎ። መድሃኒት ብግቡእ ተዘይተወሲዱ እኮ ስሚ እዩ። ብሓቂ ወይለ፣ ሓደ እዋን ዘጋጠመኒ ዘየዕለኩም። ንዓዲ ገይሽ እሞ፣ እንድዒ እንታይ ምዃነይ መርዘን ግዲ ኮይኑ እዛ ርእሰይ ፍንቅል ክትብል ትደሊ። ሽዑ ዋ፣ መድሃኒት ናይ ርእሲ ዘይትምጹላ ይብል ሓወቦይ። ኣነ ኸኣስ ፋርማሲ ዶ ኣለኩም እዩ ብዛ ዓዲ ተበልኮስ፣ እንታይ ርሑቕ ናብ ፋርማሲ ዘኸይድ ኣለና? ኣብዛ ጥቓና ኣብ ድኳን እንዳ ሰመረ ኣብ ሕዝዎ እዮም ኣይብለኒ። እንታይ? መድሃኒት ስብ ድኳን? ይገርም። እዋ ሓቂ ኣላ። ኣብ ዓድና ሕጂ እንዳ ኣደይ ዛህራ ትበሃል እንዳ ድኳን ኣላ። ኣብኣ ኪድ ትብል ምሽ ርእስኻ ምስ ሓመምካ፣ ንሳ ኸኣ ማይን ከኒናን ቅርብ ትብለልካ። ግስም ኣቢልካ ሽዑ ሰልድኻ ከፊልካ ህልም ትብል። ገሲምካየን ትኸይድ ኮካየን ዋላ እንታይ እያ? ገሲም ዋላ። ክቕጽለልኩም እንደ ግዳ። ሽዑ ኣነ ኸኣ ጓል ገርሂ ልባ ኸኣኒ ከኒና ረኺበ ወይ ከኣ መድሃኒት ረኺበ ኢለ ክልተ ብሓንሳእ ይውሕጠልኩም። ዋ! ዓይኒ ላዕሊ ዓይኒ ታሕቲ ኮይነስ ተምላስ ንተምላስ እኮ እየ ኮይነ። ንመድሃኒት ክሳዕ ክንድዚ ኣቃሊልካ ምርኣይ እኮ ብጣዕሚ ዘሕዝን እዩ። ወረ ነቶም ሰብ ድኳንስ መን እዩ ዝሸጠሎም? ቁሩብ ሞያዊ ሓላፍነት ክስምዖም ኣይክእልን? እዚ ኸለጥ እዩ ጀማዓት ልኬር። ብህይወት ሰብ እንዳጻወትካ ቢዝነስ ምባል በዚሑ ኣሎ። ብሽኮትን ካሪሜለን ተረኺቡሲ ኣብ ድኳን እዚኣስ ፍልይቲ ፍጻሜ እያ። ጻዕዳ ዶ ቀይሕ ዶ እንዳበሉ ህቡኻ ማለት እኮ እዩ። ኢናይ ደኣ ነቲ ቀይሕ 30 ናቕፋ ሸጥዎ። ነቲ ጻዕዳ ኸ 20 ናቕፋ ሸጥዎ። ካብ ሓንቲ 10 ናቕፋ ከስቡ። ብጣዕሚ ዘሕዝን እዩ። መድሃኒት እኮ ብጥንቃቐን ኣብ ንዑ ዝምችእ ኩነታት ኣየር ተዘይተቐሚጡ ዘየድሊ ሪኣክሽን ይፈጥር እሞ ክሳዕ ሞት ከብጽሕ ይኽእል እዩ። ያ ጀማዓት ልኬር፣ እዚኣ መድሃኒት ናይ ርእሲ ትበሃል ብዘይ ወረቐት ካብ ፋርማሲ ምውሃባ ኸለጥ ጌጋ እዩ። ርግጽ፣ ዝምልከቶ ኣካል ዕቱብ ምክትታል ክገብረሉ እዩ ዘለዎ። ከኒና ካብ ሞያዊ ኣካል ሓሊፉ ካልእ ሰብ ክሸጦ ይትረፍ፣ እዚኤን ተረፍ ኣለዋን ኢሉ ንኻልእ ሰብ ምስ ዝህብ እውን ገበን እዩ። እዞም ሸቃጦ ዝበሃሉ ሻቆጥቲ ዶ ኮይኖም ሓቀይ? እንታይ ሻቆጥቲ ደኣ? ሻሞጥቲ እምበር ሻሞጥቲ። እንታይ መጺኻ ዶ? ደሓን ዲኻ ደኣ? እዋ፣ ስማዕ እስኪ፣ ኣብ ግዜ ደሓን ደኣ ንስኻ እንታይ ክትኮነኒ ደሊኻ? ጽቡቕ። ኣነ እውን እኮ ኣብ ግዜ ደሓን ኣይደልየካን እየ። እዋ። እሞኸ፣ ጽቡቕ ዶ ተጸጊምካ ኣለኻ? ኣታ፣ ንዓኻ ዝጠቅም ጸገም ተጸጊመ ኣለኹ፣ እንታ ጒሒላ። መስፍን። ሕራይ እስኪ በል ንገረና። ስማዕ፣ ኣስመረት ኤች ፓይሎሪ ሕማም ሓሚምኪ ኣለኺ ኢሎማ። ኤች ፓይሎሪ? እወ። ሕጂ መድሃኒት ኣዚዞምላ ኣብ ምልእቲ ኣስመራ ኮሊለ ስኢነ፣ ኣብ ፋርማቻስ ይትረፍ፣ ኣብ ባራት ከይተረፈ እውን ደልየ ስኢነ። እንታይ ሕሙም ኢኻ መስለኒ? ንስኻ ደኣ ክትረኽቦ። እዚ መድሃኒት ብቐሊሉ ዝርከብ መሲልካ? እሞ እንታይ ደኣ ክገብር? ንዓይ ትድውለለይ። ወደይ ኣነሲ ዝኾነለይ መሲልኒ። እንታይ እሞ ክገብር እየ? እ? ዝኾነለይ መሲልኒ። መጨረሻ ኸኣ ንኹልካ ደዊለልካ። ዋው፣ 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 ዋው። ኣንታ እዚ መድሃኒት እዚ ዝጠቕሶ ዘለኻ መድሃኒት ስቕ ኢልካ ፈቐድኡን ብቐሊልን ዝርከብ መሲልካ? ዋጋ ብዕራይ ከፊልካ ከማን ነጋዶ። እሞ ፈቐድኡ ዶ ኮሊለ? እ? ኣብ ፋርማቻ እኮ እየ ደልየ ቀቢጸ። ንዓኻ ክረክብ ኢለ ከኣ ኣብ ገለ ባራት ሃሰውሰው ኢለ። ወዮ ደኣ እስኻ ኣየናይ ኢልካዮ እምበሪ፣ እቲ ዝለዓለ ቢዝነስ ኢኮኖሚ ኣብ መድሃኒት እዩ ዘሎ። እዋ። እንታይ ደኣ? ዋ፣ ብሰበ ሰብ ተዘይኮይኑ ብቐሊል ፈጺምካ እትረኽቦ ነገር ኣይኮነን። ብፍላይ ዝጠቕሶ ዘለኻ መድሃኒት፣ እዚ ናይ ኤች ፓይሎሪ። እወ። ካብ ናይ ኤች ፓይሎሪ ምርካብ፣ እወ። እ? ኮላሊትካ ምቕያር ይቐልል። እዋ። እዋይ፣ እንታይ ትብል ኣንታ? እሞ ሕጂ ደኣ እንታይ እዩ ዝግበሮ? ኪዳን ገንዘብ ኣይትበል እምበሪ፣ ኣነ ደኣ ደልየ ክስእኖ። እዋ፣ ኣንታ መሳፍንቲ፣ እ? ገንዘብ ደኣ ደለኹ፣ ድሕሪ ጥዕና እንታይ ከይተርፈኒ? ስማዕ እስከ፣ እታ ገዛ እኮ ተደፊና እያ ዘላ። ኣንታ፣ ነደዚ ብርሃን ገዛ ጥራይ ክብልዋስ ውሒዱ፣ ኣደ ጸሓይ ገዛ ክብልዋ ኣለዎ። እንታይ ትብል ኣለኻ እምበኣር? እስካዕ ክንዲኣ ሓሚማ። እወ፣ ሓሚማ፣ እወ፣ እንታይ እሞ ክብለካ እየ? ኣስመረት ሓሚማ እንዳልካኒ እሞ እንታይ ገንዘብ ክብለካ እየ? ደሓን በል እስኪ፣ ነቲ ፋርማሲስታ ዝኸውን መቖሻ ሃበኒ እሞ ንዑ ሕጉስ ክነብሎ በቃ። በቃ ደሓን ሕራይ፣ ንዑ ደኣ እቦ። እወ። ክንደይ እዩ ዝኸውን ዘሎ? ደሓን ዋላ 2000 ኣኽሎ እዩ በቃ። 2000? እንታይ ዓይነት መድሃኒት ትእዝዝ ከም ዘለኻ ዶ ዝርድኣካ ኣሎ እዩ? እሞ 2000 እኮ ኢኻ ትብል ዘለኻ። ኣንታ ከቢድ መድሃኒት እኮ ኢኻ ትእዝዝ ዘለኻ። ዋዕ። ስማዕ እንዶ፣ 2 ቅርሺ ተዝኸውን ደኣ ባዕልኻ ዘይትረኽቦ። ካብ መእዘዚ ወረቐት ምሃበኒ። እዋይ፣ እንካስ ገበር ርኸብ ኣይትስኣን። እሰን ገንዘብ ጌርካ። እዋይ፣ 2000። እንካ እስኪ፣ ርኸብ ኣይትስኣን። እዋይ፣ 2000። ያ። እወ፣ ቆጺረ እየ። በል፣ ደሓን፣ ደሓን፣ ሕጂ ኣጆኻ ጥራይ እስኻ። ኣነ ናይ ምሸት ኣብዛ ኢድካ ጥብ ከብለልካ እየ። እስኻ ቀሲንካ ስራሕካ ስራሕ። እዚ መድሃኒት እዚ ከቢድ ስለ ዝኾነ ምስ ዝኾነ ሰብ ከምዚ ከምዝን ኣይትበል ኣይትዛረብ። ሕራይ በል እስከ፣ ሕራይ እስከ። በቃ። ይኣምነለይ መሳፍንቲ፣ ዝገበርካ ጌርካ ጥራይ ነዛ ብርሃን ገዛ ባዕ ኣብለለይ። ባዕ ከብለልካ። እዋ፣ ኣንታ፣ ደኣ ንስኻስ፣ እዚኣስ ሕጂ ከማን ምገበርካያ። መሳፍንቲ በል ኪድ እሞ፣ እዛ ብርሃን ገዛ ኳዕ ኣብለለይ፣ በጃኻ ኢለካ። ቻው፣ ቻው። ሓጎስ፣ ሓጎስ፣ በቃ። እዋይ፣ እዋይ ኣስመረተይ፣ እዋይ 2000፣ እዋይ ኣስመረተይ፣ እዋይ 2000። ኤች ፓይሎሪ፣ ኤች ፓይሎሪ። ተመስገን። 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 ሓቁ ኣሎ፣ ተተወደይ ኩላኻትኩም ተመስገን በሉ። ተመስገን። ተመስገን። ሓወቦይ እንታይ ተረኽበ ደኣ ክንድዚ ምስጋና? ዓምና፣ ክትመውት ግዲ ኾንካስ ሎሚ ከተመስግን ርእየካ። ክመተልኪ ደሊኺ? እሞ የለን። ያ ዓምና፣ ወሪና ኢኻ፣ ንገረና። መቸም ወረ ክትፈቱ ጉዳም ኢኻ። በሉ ክትሕጎሱ። ኣስመረተይ ሓውያ። እንቋዕ ሓገሰካ ዓምና። ከምታ ዝበልኩኻ እንጣጢዕ ኣሊኽካ ድስቲኻያ። መለግለግ ስለ ዝብል ነቶም ሓሳኹ ብሕጉጥ ኣቢሉ እዩ ዘውጽኦ። ከመይ ፍቱን መድሃኒት መሲልካ? ለለ ኸኣ ኣበየናይ ላቦራቶሪ ፈቲንኪዮ ኢኺ ደኣ ፍቱን ዶ ፍሉጥ ትብሊ? ብዝኾነ ሓወቦይ፣ ሰሊጥካ ዶ ረኺብካ መድሃኒት? ሳላ መስፍን እንታይ ክሰኣን? ምሸት ከምጽኣለይ ምዃኑ ብርእሰ ተኣማንነት ነጊሩኒ ኣሎ። እዋእ፣ መስፍን ደኣ ካብ መዓስ እዩ ፋርማሲስት ኮይኑ? ኣንቲ ሰብኣይ ሽግር ከምጸልና እዩ። ደሓር ከኣ ዓምናስ ጌና መድሃኒት ከይሃበካ ኢኻ ኣስመረተይ ሓውያ ክትብል ጸኒሕካ? ያ ጀማዓት ልኬር፣ ኣነ ኣብዞም ሰብ ፋርማሲ ሰራሓ እብለኩም ኣለኹ፣ ስክፍታ ኣለኒ። ንመድሃኒትሲ ብሰበይ ሰብካ ገብርዎ ኣለዉ። ዋእ፣ ከመይ ማለትካ እዩ ብዓፋ? ፋርማሲስ ቤት ጽሕፈት ጌርካዮ? ያ ለማያለም፣ ያ ጀማዓት ልኬር፣ ሓደ ግዜ እንታይ ኣጋጢሙ መስለኩም ኣሎ? ሓንቲ ሰበይቲ መድሃኒታ ኣበየናይ ፋርማሲ ከም ዘሎ ይሕብርዋ። ወረቐት ሒዛ ናብቲ ፋርማሲ ትኸይድ። ወቲ በዓል ፋርማሲ ከኣ ማዕሌሽ የብልናን ይብላ። ውጽእ ምስ በለት ሓደ መንእሰይ ትረክብ። ነቲ መንእሰይ ኩሉ ዘጋጠማ ትነግሮ። መንእሰይ መጺኡ፣ "ወይን ያ ኣኹና፣ ኬፍ ተማም? ያኺ እዚኣ ርኣየለይ" ይብሎ። ስለ ዝፋለጡ ብሓደ ሻሂ ስለ ዝሰትዩ፣ ርኸብ ኣይትስኣን ኢሉ መድሃኒት ሂብዎ። ዋይ፣ እንቋዕ ብርሃን ጸሓይ ኣብ ፋርማሲ ዝሸየጥ ኣይኮ። እዞም ሰብ ዘይብልና ጠፋሻትሲ ቀደም ብቁሪ ከርዲድና ከረው ምበልና። ኣየ ሰብ፣ ነየናይ ምንባር እዩ ዝኹሉ? ኣነ ከምዚኣ ዓይነት ቃል ካብ ተተ ፍጹም ክትወጽእ ከም ዘይትኽእል እተኣማመን እየ። ዋይ፣ እታ ሰብ ደኣ ከይህሉ ብድሕሪኡ? ብድሕሪኡ ኸኣ ካሽ ረጂስተርን ማሽን እያ ዘላ። እዎ፣ ተተ፣ ንስኻ ዲኻ? እዚ ዘረባኻ ብልክዕ ካባኻ እዩ ወጺኡ? የብልበይ ቀሺ ገብረ ዮሃንስ ክብለኩም ከ ሓሲበ። ለከ። ሰላም ዝዓርከይ መዓረይ። መርሓባ፣ መርሓባ። ከመይ ቀኒኻ? ገዛ ኣማን? ኣማን፣ ኣማን፣ ኣማን። እሞ ከምተን ናይ በቀዳማይ፣ ተን ናይ ኤች ፓይሎሪ እንድየ ደልየ። የለን፣ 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 ወዲነ። ኣታ ከሐጉሰካ እኮ እየ፣ ከሐጉሰካ እንታይ ደኣ ኮንካ ደኣ? ኣንታ ናይ በቀዳማይ 200፣ 200 ገንዘብ ጌርካዮ? ሕጂ 500 ኮይኑ። ይኹን፣ ኣምጻእ ጥራይ፣ ይሃሉ ጥራይ። ኣምጻእ። ዋ! በል ተጠንቀቕ። ዓምና ከይሰምዕ እሞ ካብዚ ስራሕ ድማ ከተስጎና። ወይለ፣ ኣብዚ ቢዝነስ ረብሓ የብሉን። መን? ዓምና? ኣብ ከምዚ ዓይነት ሪስክ ኢዱ ፈጺምካ ኣይመልስን። እንታይ ትብል ኣለኻ? ለካ ዜሮ። እንታይ ደኣ እሞ ሕርካብ ወዲ ሕርካብ እንዳባህለለ እዩ ክህብትም ዝሓስብ ዘሎ? ኣንታ ክንደይ ሕማቕ ሰብ እዩ ዘሎ። ኣንታ ናይ ነብሱ ባዕሉ ይፈልጥ። ጥራይ ንዓና ኣብ ሓደጋ ከይተውድቐና። በዚ ሕጊ ሕክምና ከምዚ ክገብር ዝተረኽበ ሰብ ንመዋእል ዘፍርድ ገበን እዩ። እንታይ ትብል ኣለኻ? ለካ ዜሮ። ብዛዕባ እዚ ቅሰን እብለካ ኣለኹ፣ እብለካ ኣለኹ። ሚስጢርን ምስጢራውነትን እሞ እተን ዝኣምነን ዕጥቀይ እየን። ሸውጥ በል። ኣለኻ ዶ ሓንጣል? እዘን ከኒና እዚኤን ኣብ እንዳ ጓሓፈን ተሰንድየን ጸኒሕናኒ። ናይ መን እየን? ኣጣይቐለይ፣ ሕተተለይ፣ ተወከሰኒ። ዋእ! መድሃኒት እንዳ ጓሓፍ? ሓንጎል ዘለዎ ሰብ ፈጺሙ ከምዚ ይገብርን እዩ። መድሃኒት ዘይተጓሕፈ ደኣ እንታይ ክጓሓፍ ደሊኹም? ኣነ መርፍእ ተዘይኮይኑ ከኒና ኣደድ ፈውሲ ኮይኑ ይስምዓኒ። ወላ ሓሚመ ሕክምና እንድሕር ከይደ፣ ድሕር ከኒና ሂቦምኒ፣ ውፅእ ኢለ ኣብ ሓደ ፀግዒ ኣፀጋዕ ኣቢለ እየ ዝኸይድ። እንታይ ዲኺ ዘኪርክኒ? ሓንቲ ዕብይ ዝበላ ሰበይቲ ሲ ሓደ ግዜ ሓሚመን እቲ ቁስለን ምስ ረኸሰ፣ ናብ ሓኪም ይኸዳ እሞ እቲ ሓኪም ከዓ መርፍእ ክወግአን ደልዩ፣ ቀምሽክን እሞ ቁልዕኦ ብለን። ኣልግስ ታምሲለ ኢኺ ቀምሸይ ዝቆልዖ ይብልኦ። ሓፊረን ማለት ድዩ? እንታይ ክሓፍራ ደኣ? እቲ ቁስለይሲ ኣብ እግረይ እምበር ኣብ መቐመጫይ ድዩ ዘሎ? እንተ ደሊኻ ክሓዊ ኣብታ ቁስለይ ውግኣኒ ኢለንኦ። ክቐልጥፈን ድየን ዓምና? እዋ ቀልጥፈን። እዚ እኮ ሰኣን ኣፍልጦ ዝግበር እዩ። ከም በዓል ማክዳ ዝኣመሰላ መርፍእ እምበር ከኒና ዘይሕዊ ኮይኑ ዝስምዐን ሰባት፣ ሓካይም ዋተር ፕሩፍ ማለት ማይ መሊኦም ምስ ወግእወን ዝሓውያ ኮይኑ ዝስምዐን ከለዋ እዩ። እዋይ በጎ! እዋይ በጎ! ማይሲ ይስተ እምበር ማይሲ ይሕዊ? እዋ! ዓሻ ቴቴ፣ كلامك صح። ማክዳ፣ እዚ ኩሉ ዘናጥ እንዳበላካ عليك شوية መድሃኒት ክትጉሕፊ ዋጋ ሓንቲ ከኒና መላይን ከም ምዃኑ ረሲዕክዮ ወላ እንታይ? ዋዛ ኣይትግበርዮ። ኣነ እውን ሓቂ ሓይሽ ካብታ ተምልሰኒ ዕለት ጀሚረ ከኒና ብርሑቕ ክጨንወኒ ከሎ ከምልሰኒ ስለ ዝደሊ ዋ ኣይወስዶን እየ። መድሃኒትሲ በጃ ኣበሱ ደኣ ከርቤ፣ ሸል፣ ጨና ኣዳም ኣሎ። በሉ ኣነስ ከኒና ኣብ ትሕቲ ኣምላኽ ህይወት ምዃኑ ብግብሪ እየ ተማሂረ። እዛ ዓባይ ሰሓነይ ብምንታይ ኢላ ቅጥጥ ኢላ ጠፊኣ ሃለይ ደላ? ብኸኒና ደይኮነትን? ዋ፣ ኣቲ ኣብዚ ገዛ ዘይተገንጸልክን ኮንክን ኢኽን እምበሪ፣ ካብ ተተለይ ትሕሻ እባ ብዙሓት ኢኽን ደለኽን። ዋ፣ በላ ብኸኒና ከይትመጻኒ፣ ከይሓመከ። ብርግጽ መድሃኒት ህይወት እዩ። ዓለምና ብዘይ መድሃኒት ኣብ ዝነበረትሉ ግዜ ህይወት ሰብ ክንደይ ድዩ ጠፊኡ? ሕጂ እዚ ኸኒና እዚሲ መን እዩ ደርቢዎ? ንሕና ኸኒና ደሊና ፈቐድኡ ኮለል ንብል፣ ንስኻትክን ከኣ ክትጉሕፋ። ዋ፣ ንስኻ ኸ እንታይ ኮይነ ኢልካ ኮለል ትብል? ፋርማሻ ቁጽሪ 1 ደይትኸይድ? የብልናን እንተኢሎምኻ ኸኣ ድሕሪ ክንደይ ሰሙን ኢኹም ተምጽእዎ ትብሎ። እሞ እቲ ሕሙም ከ ሰሙናት ስኢኑ ክጽበ ምስ ኣምላኽ ቆጸራ ኣለዎ? ቃሰይ። ግናሲ እቲ ወረቐት ዝጽሑፉልናሲ ኣብቲ ፋርማቻ ናይ መንግስቲ ይርከብ እዩ። ያ ዓሙ፣ እንታይ ትኸውን ኣለኻ? ናይ ደናቁር ትዛረብ ኣለኻ። ሽወያ ክትሓትት ኣይትኽእልን? ወይለይ፣ እሞ መስፍን ደኣ ተበሊጽለይ ኣሎ ማለት እዩ። ኣንታ ሓወቦይ፣ ኣብኡ ከይተወከስካ ዲኻ ደኣ ክትኮልልን ንመስፍን ገሓጠንን ዝበልካዮ? እወ። ሃይ፣ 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 ሕጂ ኣይተረሳስዑ። ጉዳይ ናይዘን ተሰንድየን ዝጸንሓ ኸኒና ነበር። ተተወደይ ከኣ ጎባ ዓይንኻ ጌርካ ኣይትጠምተኒ። ንስኻ ዲኻ ጉሒፍካዮ? እወ። ዋ፣ እሄ ተኾንካ? ዋ፣ ምውዳእ ምስ ኣበየ ንጉሒፍ እየ። ተተወደይ። ከኒና ደኣ ፈራርቆ ጌርካ ዘይድርበ? ኣንታ፣ እዚ ደኣ እሞ ፍርቂ ነብስኹም እዝግሄር ምሓርኩም እንዲኻ ጌርካ። እቶም ሓካይም እኮ ኣብ ከብድኻ ክንደይ ሓሰኹ ከም ዘሎካ መርሚሮም ፈሊጦም እዮም ኣዚዞምልካ። ዋ፣ ንዕኦም ንምጥፋእኻ ናይ 7 መዓልቲ ኸኒና ድዩ ዘጥፍኦም? ናይ ክልተ ሸውዓተ ድዩ? ይእዝዙልካ ባዕሎም። እዞም ሰብ ሽኮር ሰብ ደም ሓንቲ መዓልቲ ኸኒና ከይወሰዱ እንተውዒሎም ከመይ ኢሎም ድዮም ዝብሕ ኢሎም ዝውዕሉ? ዋ፣ ናትካን ናይ ኣስመረትን ሓሳኹ ኸኣ ናይ ሰለስተ ሸውዓተ ኸኒና ዘየጥፎምሲ ናይ ሰሙን ወሲድካ ኣቋሪጽካዮ። ዋይ! ናትኪ ዘረባ መቸም ካብቶም ናይ ሓሳኹ ገዲ። ናትኪ ዘረባ ኸ ብኽንደይ ከኒና ይሓዊ? ብሓንቲ። ሓቂ ኣላ። መድሃኒት ካብ ጀሚርካ ምቁራጽ ዘይምጅማር ይሕሸካ። ስቕ በለና በጃኽን ኢለክን። መድሃኒት ክትለምዶ የብልካ። ከምዚ ሓሽሽ ወልፊ እዩ ዝኾነካ። ያኺ ለማልም ማልክ ያኺ እንታይ ትኾኒ ኣለኺ ናይ ደናቁር ትዛረቢ? መድሃኒት በቃ ያኒ ኣብ ፋብሪካ ናይ ትምባኾን ሽጋራን ዝስራሕ ጌርክዮ ወልፊ ዋላ ገለ ትብሊ? ዒብ ዓለይክ ያኺ። ስለዚ እታ ዘላትና እንኮ ምርጫ ዝተኣዘዘልና መድሃኒት ብግቡእ ምውሳድ እዩ። ያ ጀማዓት ልኬር፣ ቴቴ ሰዓታት መድሃኒቱ ኣኺሉ ስለ ዘሎ ላዝም ክወስድ ኣለዎ። ውሰድ። ውሰድ። ውሰዶ። እሞ ጸባ ክሰቲ እንዴ? ውሰዶ። ውሰዶ። ኣንታ ውሰዶ። እሞ ጸባ ክሰቲ። ውሰድ። ውሰዶ። ኣንታ ውሰዶ። ውሰዶ ንብለካ ኣለና። የላ፣ ማይ ኣዳልወሉ ሊሊ። የላ። ሕራይ። የላ። ኣንታ መሳፍንቲ፣ እንታይ ደኣ ኾንካ ደንጒኻኒ? ኣብ ጥቓይ ኣለኻ? በል ምጻእ፣ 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 ጽበየካ ኣለኹ። ምጻእ። እዋይ። ኣታ ክንደይ ትህወኽ ኢኻ? እዋ፣ ኣንታ ረኺቡ ዶ ኸውን ኢለ እንደ ተሻቒለ። እንካ እንካ ረኺበ ምርካብ ደኣ። እዋይ፣ ካብቲ ፋርማቻ ቁጽሪ 1 ዶ ረኺብካለይ? ኣታ ካብ ቁጽሪ 1 ድዩ ካብ ቁጽሪ 10 እንታይ ምልከተካ፣ መድሃኒትካ ጥራይ ትረከበኒ። ዋ፣ እታ ቅንፍዝ ጓል ሓውኻ ድያ ከምኡ ትብለካ ዘላ ሕጂ ኸ? ኣንታ ኣብቲ ፋርማቻ ቁጽሪ 1ሲ ይርከብ እዩ እሞ ሓቲትካ ዲኻ ኢለ ደኣ ንኻልእ ዝበላኒ እኮ የብለን። ኣብኡ ዝርከብ ተዝኸውን እንታይ ኮነን ዘብል ነይርካ? ሰልካ ግልዳም ኢኻ። ሓቅኻ፣ ገልዲመና፣ ገልዲመናኒ። ስማዕ እንዶ፣ ካብ ቁጽሪ 1 ዝርከብ ነይሩ ተዝኸውን ደኣ፣ ካብቲ ኣብቲ ሕክምና ዘላ ፋርማሲ ካብኡ ውሰዶ ይብላኻ። ቧዕ፣ ኣኺልካ ኸኣ በቃ ንዓይሲ ከም ሰራቕን ከም መታለልን ጥራይ ክትሓስበኒ? መን ኢልካ? እንድዒ፣ ከምኡ ትብል ኣለኻ። እንድሕር ዘየድልየካ ኮይኑ ኸኣ ነቲ መድሃኒት ክወስዶ። ተኸላንቶ ግደፎ፣ ግደፎ እስከ ግደፎ። ክበል ሰለ፣ ግደፎ፣ በቃኒ። ዋ፣ ዋ። ስማዕ፣ ሓቂ ዘረባ ኣነ እውን ከምኣ ኢለ እየ። መስፍን ሓወይ ኣይትሓዘለይ። ደለኹን እንቋዕ ጥራሕ ረኸብካለይ። ንዓናይ ሕጂ ክሕሰካ እየ ከምታ ትፈትዋ ፉል መሰላሕ ቀርበልካ። ብጃኻ ኢለካ ግደፈኒ፣ ነዚ መድሃኒት ክረክብ ድኻም መዓት መዓት ኮለል እየ ኢለ በቃ። ሕጂ ከዕርፍ ጥራይ ዘለኒ። ከይደ ጥራይ። ግን ኣነ ሓንቲ ክነግረካ። እዛ ጓል ሓውኻ ግን ኣጠንቅቃ፣ ሰብ ስቕ ኢላ ክተጸልም የብላን። ደሓን ሕራይ፣ ሕራይ። ተተ፣ ኣታ ዘፍጣጥ፣ ከባርረካ እየ፣ ሰጥ ኢልካ ስራሕኻ ስራሕ። ደሓን ዲኻ ዓምና? ጽቡቕ የለኻን። እንታይ ተወኪ? ጽቡቕ ኣይሃሉ ንዓይ፣ ሕማቕ ኣይሃሉ ንዓይ፣ እንታይ ተወኪ? ፈሳም። ዎው! ዎው! ገና ቦ ከብለኪ ኣንቲ ቦርሳ መገሻ። ስማዕ እንዳ ዓምና፣ እንታይ ዓይነት ከኒና ዲኻ በሊዕካ ሎማዓንቲ ስቕ ኢልካ ኦ፣ ኦ ገለ ትብል ዘለኻ? ስምዕ ምስ ነዚ ሰብ እዚ ኩሉ ስትሕጋጉን ደሞዝን ሂብኪ ካብዛ ገዛ እዚኣ ፒያ በልዮ። ኣብዚኣ ከይተርእይኒ፣ ከይተጽንሐለይ። 10 ግዜ ደሞዘይ ካብ ምቁራጽ ይሕሸኒ። ሚካል፣ ዓምና ደሓን እዩ ሎሚ? እንታይ ክድሕን ደኣ? ኣስመረት ንመድሃኒት 2000 ናቕፋ ሂበ ገዚኤ ምስ በላ፣ ልክዕ ከምዛ ጨርቂ ኣፍኪሳቶ። እሞ ሕነ ቀራናት ንጓዕማማት እዩ ገይርዎ። ፈሳም እንካ በለ ነዚ ፈስ ርእሲ ምጥሖ። ጽቡቕ ጌርክዮ። ምስ ከደን ደሞ ኮይኑ ለማለም። መላኪን ያ ጀማዓት ልኬር፣ ኣስመረት ሓቃ እያ። ጠብዓን ያ ጀማዓት ልኬር፣ መስፍን ገንዘብ ናይ ሓንጣል ወዲእዎ። 2000 ናቕፋ ብሎ ንመድሃኒት ዓለይ ከላ፣ እቲ መድሃኒት ባዕሉ ድዩ ያኒ መጥባሕቲ ዝገብር ዋላ እንታይ? መድሃኒት ዋግኡ ፍሉጥ ስለ ዘይኮነ፣ ሕብረተሰብና መፍቶ ሸቃጦ እዩ ዝኸውን ዘሎ። ብፍላይ ኣብ ዕዳጋ ከም ዘየላ እንተረጋጊጾም፣ በጺሒካ እዩ፣ ባህ ዝበሎም ቁጽሪ እዮም ዝጽውዑ። ኣይዋ፣ ካላሚክ ሳሕ ያ ሚካል። ጠብዓን ነፍሲ ወከፍ ፋርማሲ ዝርዝር ዋጋታት ናይ መድሃኒት ክልጥፍ ኣለዋ። እዋ፣ ሰብ ሓሚመ ኢሉ ስለ ዝመጸካ ብዋጋ ሕማሙ ክትረብሕ ምፍታን ብሓቂ ካብ ስነ ምግባር ሓካይም ወጻኢ እዩ። ሕጂ ሳነስ ክስጎግ እየ ማለት ድዩ? ውይ፣ ኣንተ ተሰጎግ፣ እንታይ ዝዓቢ ቆልዓ ኣለካ እዩ? መሸማዕ። እንታይ ኮይኑ ዘየሎን? እዚ ኸ? መምሬ ሓወይ፣ ኣነ ከም ሎሚ ገይረ ነብሰይ ኣይጸላእኹ። ደሓን ዲኻ ሓንጣል? ኣንታ መምሬ ሓወይ፣ ኣብ ሓዘንካ ደኣ ሃዊኸካ እምበር፣ ኣነ ሕጂ ዘረባ ዘይብላ ምስዛ በላዒት ኣስመረት ምፍታሕ ጥራይ እዩ ዘዋጽኣኒ ዘሎ። ኣንታ ዝበደልኩ ዘይብለይሲ ኣፍኩስ፣ ኣፍኩስ፣ ኣፍኩስ ኣቢላትኒ። ሓንጣል፣ ኣስመረት ዕትብቲ ሰበይቲ እያ፣ በዲልካ ከይትኸውን። እንታይ ክብድል ደኣ? መድሃኒት ብ2000 ኣምጽኤልኪ ተበልክዋስ? ኣታ ብ2000 ተምጽእ ደኣ ብወርቂ ዝተሰርሐ ድዩ? ሕጂ ከመላገጺ መስፍን ዲኻ ኾንካ ተላጊጽልካ ድዩ? ኣታ ስረ ዓጢቕካ ኸኣ ሰብኣይ ትመስል። ኢላሲ ኣንታ ዝገደፈትለይ እኮ እዩ ዘይብላ፣ ወረ ክንደይ ዘይንገር ኢላትኒ እያ። ብ2000 ናቕፋ ዝግዛእ መድሃኒት ደኣ ከመይ ዝበልዎ ድዩ? ናይ ኤች ፓይሎሪ። ሃ? ናይ ኤች ፓይሎሪ? እወ። ብ60 70 ናቕፋ ዝግዛእስ ብ2000 ናቕፋ? ወሓቃ እንድያ ደኣ ኣስመረት። ብጣዕሚ ትሰንፍ ኣለኻ። እንታይ እሞ ክገብር እየ? ኣነስ ወደይ ብዓቕመይ ኮለል ኢለ ስኢነ፣ መስፍን ከ ኣምጽእለይ። ዋ፣ ኣብ ፋርማሲ ቁጽሪ 1፣ ቁጽሪ 2፣ ቁጽሪ 5 ኣብ ማእከል ከተማ ከለዋስ ኬድካ ዘይትሓትት? ኣንታ ኣብ እንተ ዝርከብ ደኣ ኣብቲ ውሽጢ ሕክምና ዘላ ፋርማሲ እውን ምረኸብኩ ኢለ። ኣብቲ ፋርማሲ ናይ ግሊ እኮ እየ ኸይደ። ሓንጣል፣ ገንዘብ ስለ ዘለኒ ኢልካ ብትዕቢት ተወጢርካ እምበር፣ ዋላ ቴሌፎን ጌርካ ክትሓትት ኣይትኽእልን? ጽናሕ እስከ። ሄሎ፣ ፋርማሲ ቁጽሪ 1 ድዩ? ናይ ኤች ፓይሎሪ መድሃኒት ይርከበኩም ዶ? ሕራይ፣ ጽቡቕ። የቐንየለይ። እንታይ ኢሎምኻ? እወ ኣሎ። መእዘዚ ወረቐት ተለኩም ምጹ ኢላትኒ። ኣሎ? እዋይ፣ እዋይ። ዋይ፣ ዋይ ኣነ በትኪ፣ ዋይ ኣነ በትኪ። ኣንታ ብ60 ናቕፋ ዝግዛእሲ ብ2000 ኣምፂእለይ። ዋይ ኣነ፣ በጃኻ ደጊምካ ደውለሎም፣ ደውለሎም። ዋ፣ እንታይ ክብሎ? እዋ፣ ኣታ ካብ ምትላል መስፍን ተድሕንሲ ከኒና ትኹን መርፍእ ይርከበኩም ድዩ በለለይ በጃኻ። ኣይ ሓንጣል፣ ካብ ናይ መስፍን ምትላል ተድሕን መድሃኒት ኣብ ገዛኻ እያ ዘላ። እ? ኣብ ገዛይ ደኣ እሞ ኣበይ ተቐቢራ ኮይና ደኣ? ኣበይ ደኣ ስኢነያ? ስኢንካ? ዘረባ ሰበይትኻ ስማዕ። ተደፊረ ዶ ገለ ካብ ምባል፣ እቲ ዝበለቶሲ ከመይ ከመይ ብምባል ኣዳምጽ እሞ ሽዑ መድሃኒት ክትረክብ ኢኻ። ሕጂ ግን እንታይ ትገብር መስለካ? ሕጂ ከምቲ ዝረኣኻዮ ጋይሽ ገዲፈ ስለ ዘለኹ ኣነ ክኣቱ። እዋይ፣ ኪድ በል ሕራይ፣ እቶማ ኣነ ከማሲ ክመጽእ። እዋይ፣ ግርም ምኽሪ። እዋይ፣ ኣነስ ካብ ናይ መብራህቱ ልቢ ንእሽተይ ክስእን። ኣሕ፣ ኣነስ ብኻ ደም ኮይነ ከይደ። ወይ መባረክ። ኦ፣ ብርሃነ። ሃ። ከመይ? ከመይ ከ? እንታይ ገዛ ቀይርካ ዋላ ብዙ ስራሕ ጀሚርካ? ኣይኮነን። ኢንሹራንስ መድሕን ብሽክለታ ውዕል ክኣቱ ጸኒሐ። ብርሃነ ብሽክለታ ኣለካ ድዩ? በል ሕዝ ከረዳእካ። እዚ ዝኾነ ሰብ መድሕን ክኣትዎ ዝኽእል ውዕል። ዋላ ብሽክለታ ዘይውንን? እወ፣ ዓሚል ብሽክለታ ይወንን ኣይወንን፣ ብሽክለታ እናዘወረ ኣብ ልዕሊ ሰብን ንብረትን ሓደጋ ምስ ዝፍጽም፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ካሕሳ ይኸፍል። ከመይ ዝውዕል እስከ ብርሃለይ? ሓደ ዓሚል ዓመታዊ ናይ 60 ናቕፋ ውዕል ምስ ዝኣቱ፣ እሞ ድማ ኣብ ልዕሊ ሰብ ሓደጋ ምስ ዘውርድ፣ ኢንሹራንስ ከከም ደረጃ ናይቲ ሓደጋ ንግዳይ ስጋብ 50,000 ናቕፋ ካሕሳ ይኸፍል። እምባእ። ካልእ እውን ኣሎ። ዓሚል ዓመታዊ ናይ 100 ናቕፋ ውዕል ምስ ዝኣቱ፣ ኣብ ልዕሊ ሰብ ናይ ሞት ሓደጋ ምስ ዘውርድ፣ ኢንሹራንስ ክሳብ 100,000 ናቕፋ ንስድራ ቤት መዋቲ ይኽሕስ። እንታይ ትብል ኣለኻ? ካልእ እውን ኣሎ። ሓደ ዓሚል ብሽክለታ እናዘወረ ኣብ ልዕሊ ንብረት ዕንወት ምስ ዘውርድ፣ ዓሚል ዓመታዊ ናይ 60 ናቕፋ ውዕል ምስ ዝህልዎ፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ክሳብ 25,000 ናቕፋ ዝበጽሕ ካሕሳ ይኸፍል። ዓመታዊ ናይ 100 ናቕፋ ውዕል ምስ ዝህልዎ ሓደጋ ምስ ዝፍጽምከ? ኢንሹራንስ ክሳብ 50,000 ናቕፋ ንወነንቲ ንብረት ይኽሕስ። ብርሃነ፣ ልክዕ ከም ሽምካ ኣብሪህካለይ። እዚ ዝነገርካኒ ቅሳነትን ሩፍታን እዩ ዝፈጥር። ኣነ ኸኣ ከይወዓልኩ ከይሓደርኩ ናይ ብሽክለታ ኢንሹራንስ ክኣቱ እየ። ሽኩረን። በዚ ኣጋጣሚ፣ ሃገራዊ ኮርፖሬሽን መድሕን ኤርትራ ንኹሎም ሰብ ብሽክለታ ተጠቐምቲ እዚ ውዕል መድሕን ክኾኑ ብኣኽብሮት ይዕድም። ንዝያዳ ሓበሬታ፣ ኣብ ማእከላይ ቤት ጽሕፈትና ብኣካል ብምምጻእ ወይ ብቁጽሪ ስልኪ 12 30 00 ወይ 12 02 84 ብምድዋል ተወከሱና። ሃገራዊ ኮርፖሬሽን መድሕን ኤርትራ። ሂዳታ፣ ደሓን ዲኻ ደኣ ናይ ሎምሲ ተላይ፣ ተላይ፣ ተላይ ኢልካ ሃዊኽካኒ? እዋ፣ ናይ ሎሚ መጸውዒተይ ፍልይቲ እያ። ከምቲ ናይ ቀደም ሽግረይ ክጽብጽበልካ ዘይኮነ፣ ሓንቲ ፍልይቲ ሳርፕራይዝ ስለ ዘዳለኹልካ እየ። ኣይ። እዋይ፣ ሓንጣልሲ ካብ ገንዘብ ምሕቋፍ ሓሊፍካ ሳርፕራይዝ ትፈልጣ ኢኻ? ኣንታ ናይ ቀደም እንዶ ረስዓዮ። ኣነ እኮ ሎሚ ከም ሰበይ ኮይነ እኮ እየ ፈሊጠ በሊሐ እኮ እየ። ዋ፣ መን ደኣ ክመውት ደልዩ ኮይኑ ደኣ? ካብ ክልቴና ሓዴና። እንታይ ኢኻ? ኣታ ክጻወተካ እየ። ሎሚ ርኢኻ ዝሽለም እምበር ዝመውት የብልናን። እንታይ ደኣ እቲ ሓኪም ዓርክኻ ከ ደኣ ይመጸኒ? ዋ፣ ሕጂ ደዊለሉ እንድየ ጸኒሐ፣ ትካል ዓጽየ መጽእ ኣለኹ ኢሉኒ እሞ። እሞ እተን ዝሃብኩኻ መድሃኒት ግርም ጠቒምዋ ኣሎ። ምጥቃም ተበሉኻ ኸ ሕውይ ኢላ እምበር። ዋ፣ እተን መድሃኒት ከመይ ዝኣመሰላ መድሃኒት ድየን? ካብ ኩባ እየን መጺአን። ንስኻ ኸኣ 2,000 ከፊለልካ ቆጭ፣ ቆጭ፣ ቆጭ ኢልካ በቃ። ሓራም በል። ኣታ ብመድሃኒትሲ ዋጋ ዕዳጋ ክትገብር የብልካን። እ? እተን ዝበሉኻ ድርብይ ምስ ተብለሎም ኢኻ ርኢኻ ኣለኻ ምሕረት ዝገብረልካ። ወረ ኣይትኣምንን ሓንጣል። እቲ ፋርማሲስት እዚ ሓንቲ ነዲኡ ኢሉ ዝሓዛ መድሃኒት እያ ነይራ። ንዓይ ርኢ ምስ ኣበለንስ ምዝዝ ኣቢሉ ኣውጻእ ብህር። ኣስመረት ከኣ ተሓጒሳትልካ። ንመስፍንን ነቲ ሓኪም ዓርኩን፣ ተሓጒሰ ስለ ዝኾንኩ 5,000 ኣብ ኢዶም ሃቦም ኢላትኒ። እ? ኣይኣምንን እየ። ዋይ፣ ኣታ ኣስመረት እኮ ኣነ ትካል ክትሕዞ ነይርዋ። ኣታ ርኢ፣ ብልሒ ርኢ፣ ብልሒ፣ ብልሒ። ኣነ ኸ ምስ ድስቲ ኩስኩስቲ ክውዕል። እንታይ ደኣ መሓሽካ? ብዝኾነ ስማዕ። እወ። ኣነ ነቲ ሓኪም ረኺበ እተን ገንዘቡ ኣብ ኢዱ ከረክቦ እየ። እተን ናትካ ግደ ግና ነዋልካ ነዋልካ ሓዝ። ቴንኪዩ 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 በለልና ኢኻ። ወለ ወለ እናበልካ ኸ ወዮ ዶክተርስ እንዳዘከርናዮ መፂእኻ ርኢኻ ዕምሪ ክነውሕ። ናይ ሰብ ዕድመ እንዳሓፀረስ ዕድሚኡ ክነውሕ። ዋይ ዶክተረይ፣ ዕምርኻ ክነውሕ እናዘከርናካ መፂኻ። ብምንታይ ደኣ ዘኪርኩምኒ? እወ፣ እተን ብኣሞይ ዝሃብካኒ መድሃኒት ንበዓልቲ ቤቱ እያ። በዓልቲ ቤቱ ሓሚማ ስለ ዝነበረት ንዓኣ ኢና ሂብናያ። መድሃኒት? ናይ ምንታይ መድሃኒት? መን ሂበካ? ኣነ? ዋ ዶክተር፣ ረሲዕካዮ እንዲኻ። እተን መድሃኒትሲ ቅልጡፍ ለውጢ ስለ ዘምጻላ በዓልቲ ቤቱ ተሓጒሳ መቑሽሾም ሃቦም ኢላ። ርኢኻ ርኢኻ ርኢኻ። በቃ ሃክንዲ 5,000 ኢና በቃ። ወይለይ፣ እታ ኤች ፓይሎሪ ሓሚማ ዝነበረት ሰበይቲ በዓልቲ ቤት። እወ እወ፣ ዘኪርካያ ዘኪርካያ እወ። ዋ ዋ ዋ፣ ከመይ ደይ ዝክራ? እተን መድሃኒት ፍሉያት እኮ እየን፣ ካብ ኣሜሪካ እየን መፅየን። መስፍን፣ ካበይ ዲኻ ኢልካኒ? ካብ ኣሜሪካ ዶ ዋላ ካብ ኪባ? ኪባ ማለት እኮ ኣሜሪካ ማለት እዩ። ደቡብ ኣሜሪካ ማለት እዩ። ኣይትሓዘሉ ምህሮ ይፀገበን ምህሮ። እንታይ ፈሊጥና ኢልኩም ንኣኹም? ሓን ሓን ሓን፣ ብዝኾነ በዓልቲ ቤትካ ከመይ፣ ሕሽዋ ዶ? እወ ሕሽዋ፣ ቁሩብ ደኣ እቲ ገንዘብ ዋጋሲ ከቢሩ። ከምዚታት ጭርቃን ገለ ደኣ ላኻ ኣይፅልኦን እዩ፣ በቃ ጨሮ ማለት እዩ። እታ መድሃኒት እኮ ብጣዕሚ ፍልይቲ እያ። ብጣዕሚ ፍልይቲ እያ ዝብለካ። ፍልይቲ? ዋ። ኣብ ማርስ ድያ ትስራሕ? እሞ 500 በዚሕካ ብጥርሑ ሂበካ ማለት እኮ። 500? 2,000 ዶ? ናይ ምንታይ 2,000? ንዓይ 500 ጥራይ ሂብኒ። የታ? እታ እንደ ሂብካ ንዓይ? እታ ንዓኻ እንደ? እታ ዝሓተትካኒ። እሞ እንደ ሂብካኒ? ኣታ ስማዕኒ፣ ኣነ ዘዋፅኣኒ እኮ እየ ዝገብር፣ ደላላይ እኮ እየ። ደላላይ ዶ ኸታራይ? እታ ደንበር ቢዝነስ ርዳእኩም እዩ። እታ እዚኣቶም። ሃባ እሞ እቲ ገንዘብ፣ ሃባ እቲ ገንዘብ፣ ሃባ እቲ ገንዘብ። ናይ ምንታይ ገንዘብ? ከይትኸፍኣካ 7,000 ኣብ ኢደይ ሃበኒ። ናይ ምንታይ ሸውዓተ? ኣንታ ወዲ፣ 5,000 ቅድም ኢለ ዝሃብኩኻ፣ 2,000 ኸኣ ናይ መድሃኒት። እሞ ሞይትካ ኣለኻ ዘይትብለኒ ዳ? ኣብ ጁባይ ዝኣተወ ኸውጾ? ኦ፣ ወላ ንኽገድፈኩም እየ። ንእሽቶ ስራሕ ኣላትኒ። ናበይ ክትከይድ? ቀንዲ ሕሳበይ እኮ ምሳኻ እዩ። ንመድሃኒትሲ መናገድን መስረቕን ክትገብሮ? ረዓማ ዛረብ። ኣነስ ንመድሃኒት መናገዲ ገይረዮ? ኣብ ትካል ፋርማሲ ክሳብ ዝሃለኹ ብድላየ ክሸይጥ መሰለይ እዩ። እንታይ ይምልከተካ? ኣነ ኸኣ ቀኒዐ ዝኸይድ በዓል ሞያ እየ። ቀኒዐ ዶ ቀኒነ? ሓዝ፣ ሓዝ ዝመጽዋዕቲ፣ ሓዝ፣ ሓዝ ካስኻ። ውይ፣ ኣታ ሓንጣል እንታይ ደኣ ኾንካ ደኣ? ኣታ ሎምስ ከኣ እስካዕ ከምኡ ዲኻ ጨኪንካ? ኣታ በጃኻ ኢለካ ወላ ተን ገንዘብካ ክበካ በጃኻ ኢለ፣ ወላ ብእውነት እብለካ ኣለኹ፣ ዋላ ወሲኸ ክበካ በጃኻ ሓንጣል ሓወይ። እንታይ ክትውስኸኒ? ጸገም ምትላል? እስኻ ብዋጋ ሰብ ዋጋ ዕዳጋ እንዳኣተኻ? ተጋግየ። ንዓይ ከኣ እዚ ሰብዚ ኣጋግየኒ። ቆልዑ ኣለዉኒ በጃኻ ኢለካ ንዕኦም ርአ። ነዛ ብኽንደይ ጓደ ዝረኸብኩዋ ናይ ግሊ ስርሐይ ካብዚኣ ከይተባርረኒ። ሃባ እሞ እቲ ገንዘበይ፣ ሃባ። እዚ እውን ናተይ እዩ። ስማዕ፣ ንስኻ ሰሪቕካ ቆልዑኻ ከተዕቢ፣ ቆልዑ ናይ ካልኦት ከኣ ናይ ወርሒ ቀለቦም መንጢልካ ክትቀትሎም። ኣብታ ተቋጢርናላ ዘለና ኣብኣ ንራኸብ። ኣታ ሓንጣል በጃኻ። እዋይ ሎሚ ተጻዊቱለይ ዝበሃም። መስፍን፣ ኣንታ ስሱዕ! ኣህ፣ ቀቲልካኒ! ክላእ ግደፈና በጃኻ።